ዓሻ ሰብ ብዙሓት ዕድላትን ጽቡቕ ነገራትን እናረኸበ፣ ግን ድማ ብምኽንያት ዕሽነቱን ኣጠቓቕማ ብዘይምፍላጡን ጥራይ ኩሉ ግዜ ከይተለወጠ እዩ ዝተርፍ። ብሰንኪ ዘይምፍላጡን ዘይምንቅሑን ጥራይ ድማ ብዙሓት ዓበይቲ ዕድላት የምልጥዎ። እዚ ከምዚ ዓይነት ሰብ ግን ኣብ ዝነቕሓሉ ግዜ ኣዝዩ ዘገርም ለውጢ እዩ ዘርኢ። በዚ ምኽንያት ድማ ህይወቱ ንምቕያር ሒደት ግዜ ጥራይ ይኣኽሎ። እቲ ዘገርም ነገር ድማ ሓደ ሰብ እዚ ባህሪኡ እዚ ሰባት እምበር ባዕሉ ከስተውዕሎ ዘይምኽኣሉ እዩ። ዘይምፍላጥካ ምፍላጥ ካብ ኩሉ ፍልጠት ዝለዓለ ፍልጠት እዩ ይብለና ሶቅራጠስ። ስለዚ ሎሚ ዓሻ ሰብ ብቐሊሉ ዝፍለጠሎም 10 ባህርያት ክነግረኩም እየ። ባዕልኹም ካብዞም ባህርያት እንተ ደኣ ሃሊኩም ብቕልጡፍ ኣካይዳኹም ብምቕያር ርእስኹም ለውጡ። ነዚ ቻነል ሓደሽቲ እንተ ደኣ ኮይንኩም ሰብስክራይብ ብምግባር ስድራ ይኹኑ። ነዚ ቪድዮ ድማ ላይክ ብምግባር ይጀምሩ። 10 ናይ ዓሻ ሰብ ባህርያት። ቀዳማይ፣ ዘይፈልጦ ሰብ ብቐሊሉ ይኣምን። ሓደ ዓሻ ሰብ ሰባት ቀልጢፉ ናይ ምእማን ጸገም ኣለዎ። ሒደት ንሱ ዝፈትዎን ዝድግፎን ነገር ዘልዕልን ንዘወድስን ሰብ ኩሉ ድማ ይኣምን። ሓደ ሰብ ብቐሊሉ ክፍለጥ ዝኽእል ፍጥረት ኣይኮነን። ካብ ድሕሪት ብዙሕ ዕላማን ተልእኾን ሒዙ ክመጽእ ይኽእል እዩ። እዚ ግን ዓሻ ሰብ ናይ ምስትውዓል ዓቕሚ የብሉን። ስለዚ ድማ ቀልጢፉ ልቡ ይህብ፣ ይኣምን፣ በዚ ድማ ቀልጢፉ ይጥለምን ይጉዳእን። ካልኣይ፣ ኩሉ ይፈልጥ እየ በሃላይነት። ዓሻ ሰባት ንምምሃር ድሉዋት ኣይኮኑን። ብዛዕባ ኩሉ ነገር ዝፈልጡን ከማቶም ድማ ብዛዕባ እቲ ነገር ዝፈልጥ ከም ዘየለን እዮም ዝሓስቡ። ኩሉ ግዜ ኣነ ትኽክል እየ ብምባል ድማ ይፍለጡ። ርእስኻ ምምሕያሽ ናይ በላሕቲ ሰባት መለለዪ እዩ። ሓደ ምስላ ኣሎ። ፍልጠት ኣለኒ ኢሉ ካብ ዝተቐመጠ ፕሮፌሰር፣ ንምፍላጥ እናጸዓረ ዘሎ ዘይተምሃረ ሰብ ዝሓሸ ውጽኢት የምጽእ። ሳልሳይ፣ ቅልጡፍ ለውጢ ይደሊ። ዓሻ ሰብ ትዕግስቲ የብሉን። ሎሚ ዝተኸላ ተኽሊ ጽባሕ ክትበቁል ይጽበ። ኣብ ህይወት ዓወት እንተ ደኣ ደሊና፣ ግዜ ክንህቦን ትዕግስቲ ክንገብርን ኣለና። ምኽንያቱ ብቐሊሉ ዝተረኽበ ነገር ብቐሊሉ ጠፋኢ እዩ። ከቢድ ነገር ንምርካብ ጻዕሪ፣ ግዜ፣ ትዕግስቲ ከምኡ እውን ጽንዓት ይደሊ። እዚ ነገር እዚ ግን ዓሻ ሰብ ኣይርድኦን። በዚ ምኽንያት ድማ ዝጀመሮ ነገር ኣይውድእን። ታይሰን ኣብ ሓደ እዋን ከምዚ ኢሉ ነይሩ፣ 100 ዓይነት ስልቲ መውቃዕቲ ካብ ዘጽንዐ ሰብ ንላዕሊ ሓንቲ ስልቲ 100 ግዜ ዝተለማመደ ሰብ ኣዝዩ የፍርሐኒ። እዚ ኣበሃህላ ታይሰን ድማ ኣብ ስራሕኻ ብዙሕ ጻዕሪ ምግባር ክንደየናይ ሓያል ምዃኑ የርእየና። ራብዓይ፣ ንግዜ ዋጋ ኣይህብን። ዓሻ ሰብ ኩሉ ግዜ መንእሰይን ሓያልን ኮይኑ ዝነብር እዩ ዝመስሎ። ዓይኑ ብእርጋን ከም ዝፈዝዝን ጉልበቱ ከም ዝደክምን ኣየስተውዕልን። በዚ ድማ ብንእስነቱ ግዜኡ የባኽን። ብፍላይ ኣብዚ ዘመን ኣብ ሶሻል ሚድያ ዘይጠቅም ነገር እናረኣየ ይውዕል። ግዜ ማዕረ ንኹሉ ሰብ 24 ሰዓት እዩ ተዋሂቡ። ዝተዓወተ ሰብ ድማ ዝተፈለየ ግዜ የብሉን። ኣጠቓቕምኡ ግን ዝተፈለየ እዩ። ሓምሻይ፣ ካብ ዝሰርሖ ንላዕሊ ይዛረብ። ዓሻ ሰብ መብዛሕትኡ ግዜ ክገብሮ ብዛዕባ ዝሓሰቦ ነገር ብምዕላል ብዙሕ ግዜኡ ይሕልፍ። ክሰርሕ ኣብ ዘለዎ ሰዓት ድማ ብወረ ይጽመድ። ንሰብ ብዛዕባ ዓበይቲ ሕልምታቱ ይዛረብ እምበር ናብ ባይታ ዝወረደ ስጉምቲ ግን ኣይወስድን። ስቕታ ሓደ ዓብዪ ናይ ሓይሊ ምንጪ እዩ። ንሓደ ሰብ ትልምኻ ክትነግር ከለኻ ኣእምሮኻ ነቲ ነገር ከም ተፈጸመ ገይሩ ስለ ዝቖጽሮ ነቲ ስራሕ ንምስራሕ ዘለካ ድሌት ኣዝዩ እዩ ዝቕንስ። በዚ ምኽንያት ድማ ኣብ ዕላማኻ ከይበጻሕካ ትተርፍ። ሻድሻይ፣ ለውጢ ይፈርሕ። ሓደ ዓብዪ ባህሪ ናይ ዓሻ ሰብ ኩሉ ግዜ ካብ ዕቤትን ለውጥን ንላዕሊ ምቾት ምምራጹ እዩ። ምቾትን ዕቤትን ሓቢሮም ክኸዱ ኣይኽእሉን። ዕቤት ዝመጽእ ካብቲ ዝለመድካዮ ናይ ምቾት ቦታ ወጺእኻ ክትጋደል ከለኻ ጥራይ እዩ። ሻብዓይ፣ ኩሉ ነገር ንሰባት ተሓተትቲ ይገብር። ዓሻ ሰብ ሓላፍነት ክወስድ ኣይኽእልን። ንጌግኡ ይቕሬታ ሓቲቱ ካብ ምእራም ናብ ካልኦት ምስባብ የቕንዖ። ንህይወቱ፣ ንድኽነቱ ወይ ድማ ንስንፍንኡ ኩሉ ግዜ ንስድራ ቤት፣ ንዓርኪ ወይ ድማ ንሃገር እዩ ተሓታቲ ዝገብር። ልክዕ እዩ፣ ከባቢና ኣብ ዕቤትና ጽልዋ ክህልዎ ይኽእል እዩ። ኮይኑ ግና እዚ ነገር ንምምኽናይ ጥራይ ክንጥቀመሉ የብልናን። ሻምናይ፣ ዝተጻሕፈ ሽቶ ወይ ድማ ጎል የብሉን። ዓሻ ሰብ፣ ሰብ ብዝብሎ ጥራይ ዝሰምዕን ብእኡ ድማ ዝጓዓዝን እዩ። ዝደልዮ ነገር ድማ ኣነጺሩ ኣይፈልጥን። ከምኡ እውን ኣበይ ክበጽሕ ከም ዝደሊ፣ ዕላምኡ እንታይ ምዃኑ ምንም ነገር ኣይፈልጥን። መብጽሒኡ ዘይፈለጠ ሰብ ድማ ኣብ ዝበጽሖ ነገር ኩሉ ኣብ ሕልሙ ዝበጽሐ እዩ ዝመስሎ። ብዘይ ሽቶ ዝነብር ሰብ ብሰባት ክእዘዝን ግዚኡ ድማ ብኻልኦት ክውሰድን እዩ ዝነብር። ታሽዓይ፣ ብዘይ መጠን ይናደድ። ዓሻ ሰብ ቀልጢፉ እዩ ዝቑጣዕ። ትዕግስቲ የብሉን፣ ኣየመዛዝንን። በዚ ምኽንያት ድማ ነገራት ኣድቂቑ ክርኢ ኣይኽእልን። ቀልጢፍካ ምብስጫው ሓደ ናይ ዕሽነት ምልክት እዩ። ዓሽራይ፣ ዓርክን ጸላእን ኣይፈልን። ሓቀኛ ዓርኪ ኩሉ ግዜ ኣብ ሓሳብካ ዝሰማማዕ ማለት ኣይኮነን። ናብ ዘይጠቅም ነገር ክትከይድ ከለኻ ወይ እውን ክትጉዳእ ከለኻ ዝቑጥዐካ፣ ደው ከብለካ ዝምኩርን ዝጽዕር ሰብን እዩ። ጸላኢ ግን ኩሉ ግዜ ሕራይ ጽቡቕ ኣለኻ ጥራይ እዩ ዝብል። ዓሻ ሰብ ግን እዚ ስለ ዘይርድኦ ነቶም ዝመኽርዎ የርሕቖም፣ ምስቶም ዘባኽንዎ ድማ ይውዕል። እዞም 10 ባህርያት ናይ ዓሻ ሰብ ቀንዲ መለለዪ ባህርያት እዮም። እዞም ዝነገርኩኻ ባህርያት ኣብ ህይወትካ እንተ ደኣ ሃልዮም ክተስተውዕል ይግባእ። ብቕልጡፍ ድማ ርእስኻ ከተዐሪ ይግባእ። ንሎሚ ኣዳልየልኩም ዝነበርኩ ቪድዮ ነዚ ይመስል። ተስፋ ይገብር በዚ ቪድዮ ተማሂርኩም ክትኮኑ። ኣብ ቀጻሊ ብኻልኦት ጠቐምቲ ትሕዝቶታት ንኽንራኸብ ነዚ ቻነል ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ጠቓሚ ኮይኑ እንተ ደኣ ረኺብኩምዎ ድማ ላይክ ብምግባር ናብ ብዙሓት ክባጻሕ ግበሩ ኢኹም። ኣብ ዘዘለኹምዎ ሰናይ ቅንያት።